ቻይና ናብ ሰማይ ዝሰርርቶ ሮኬት ካብ ቁጥጥራ ኮይኑ እናተባሃለ እዩ ስለዚ ድማ ኣበየናይ ሃገር ወይ እንደገና ኣበየናይ ከባቢ ይወድቕ ይኾን ተባሂሉ ብጣዕሚ ኣብ ህዝቢ ዓለም ፍርሒ ፈጢሩ ዘሎ ክስተት እዩ ማለት እዩ ቻይና ከ5 ቀናት በፊት ወደ ጠፈር ያስመነጠቀችው ሮኬቷ ከቁጥጥሯ ውጭ ሆኖ ወደ ምድር እየመጣ እንደሚገኝ ዓለም አቀፍ መገናኛ ብዙሃን በስፋት እየዘገቡ ነው መንግስት አሜሪካ ንብዙሕ ዓመታት ሕዝዎ ዝነበረ ናይ መናፍስቲ ምስጥር ወይ እውን ናይ ሰያጥን ምስጥር ቅድሚ ክልተ መዓልቲ ወፂሎም እቲ ንብዙሓት ዓመታት ብምስጢር ተታሒዙ ዝነበረ ማለት እዩ ንፈልጠሉ ዕለትን ሰዓትን ቀሪቡ ማለት እዩ ብዛዕባ ተክልዮ ኣብ መንገድና ከድኻ ብጣዕሚ ክድብረካ ከሎ ትደርፎ ደርፊ እዚ እዩ በቃ 7 ዓመተይ ለይለዮ እሺ no. هم عري خمالك ده هو عطران بما عسجو ميرو حرشا ايش እዚኦም ምን ካልኦትን ንሎማዓንቲ ዝሓዝናዮም ፕሮግራማትና እዮም ስለዚ ነዚ ፕሮግራም መጀመርያ ላይክ ሰብስክራይብ ብምጋር ጀምርዎ ሰናይ ምክታል ይኹነልኩም لا حق بودماستر بودماست خيطفا بودماستاي بعلاتهم لو صو مشود ቋንቋ ኮይ ትረላ ሓደ ክድመር ሓደ ክልተ ሃመ ገይሩ እሺ ይኾነ ሓደ ንሓደ ያትኾን መልስ ሓደ ድመር ሓደስ ሓደን ሓደ ይመልሱ ማለት እዩ خلتي دمير حتى ابوزي كردك بباني يردك اسقطموي مرا حادك دمر حاده خلت باني كون اي بانينا باني ديك بانينا باني استزي حاويس خاسي حاد عوي حنباشا غرلي دمير ويست حنباشا غور وي هانزا غورس ود زفارا اد شود رايو حاده باني تدمر حاده باني خلت باني يلغون امزي را حادنا حاده باني يلغون ترديكا تليخوينو ازي لاوزي تدمير سي عوي يغون ايغوني حنباشا يكون الخدي لي ايغون ددب خلت حاده باني يلغون او كومين ايوه حاده بان دمر حاده بانس خلت باني يخوني لغنا حاده እንደገና حاده عوي حنباشا كوني خيلي لغنا لازم حاده بان دمر حاده بانس خلت باني ايو ها حاده بزني حاده زني كنت لها مو دمر رميدي ولا قطع سرحيه مش غريولي ماشي no. هم عري خمالك ده هو وي شوكلي معري شوكليه حويه نعود يا ماكينه حجزك شكونيه لا لا غدي تكون زعما لا اكو يا حسين لا دير خارج حسيت الغمه عطران بما عسجو ميرو حرشا ايش هاي عنقولي يا مجنو عين حذا قدي اي تعالي تراي الكايا كلها هي حذا عنقول ماني هاد ودعينا كله عنقول دحنا مسكين لا دحنا بس واو يرسي ايو انك عاوز حنا تايني هديو نطر عدوى بعد عدوى دي وين كعابي حبيرو صحنا نقصر لنا ما يزادش اي خقدر مسيدا هلكا وش تخاد الله خويانه ذكريو ايامتنا عطران بما عسجو ميرو حرشا وا وساخي بزعوا عطران طيقوني تليان ميتي قرشي كبازح بزيروسي زيرو ايخوني እሺ አሜል ሆነስ በደንብ እንስማው የሞ ሳይንስ ነማሃር ميت قرشين ياوزي كراوح ባዶ አራውህ እሺ ግን እዚ ሃመገሩ ዜሮ ልኾን እዚ ላበ ይኸድ 12 ዓመት ሙሉ ኣብ ክላስ ከፍ ኢልካ እዚ ሊሓተካ ከፍ ኢልካ ሚት ቅርሺ ክራውሕ ብዜሮ ዜሮ ኢልኾን ኢልካ ተኣሚሮም ተረዲካ ما تسحقنا إلى ردنا إزدي لا يخد ميتو زنيا كراوح بزيرة ميتيو زنيا لا يخد إزيش لا يخد بزيرة رائع أو كومنت مالسكم دكع أشي أو زون نوع عليه حساب كوكا مالتيو
لخونه يكون أبناء ما تسحق مالتي لخونه يكون نجر مس زيرو نحترابيحو زيرو يلخون السخاون لخونه يكون سي ميتك بازح بزيرو سي زيرو يخوني ميتو يلمس إلخا تخاتعخا نحنا ون نمهرو نخينا مالتي إنه سلازي أنا بعلي أقول نخلوه كحجز كاية مالتي أشي استدلال زنيا شو عاد تعمت حدر لي جبرت جن حز حدر غيره سبت أعمل قن إلا قلعة كفالتكم زافريزيا خاتلنا الملس شو عاد تعمت حدر لي أشي لما حدر غيره سبقت إلا أي أها شو عاد تعمت حدر لي لما حدر غيره سبقت إلا قنات حدر غير الكل سوتو ما تشوي الكل ها هاي تقنا صبغ يكون نحسدنا لا نعرف نتأمتها أكي ما مالو فكليو أما قدنا خدها بتعمك دبرك كله تدور فدور في زيو بكا شوعات عامتي لما ليلة ليا يو بكا أما قدنا خدها ندبرك منم ماشي على مسكبية مقاوحة يا دلخان همزة ماشي ندهر كب خويناسي همزي مقاوحة خويناسي حناس أوزينا نبر لنا دك عبيتي سويس أوشتينا لعلي تخوين ملسوهم بزوزني أو لعلينا تخوين بزيل لو سراتسي ناسا ما كيتلني بزوزني أسي بابرات ندي فقات نيوتا خوين لينت لو دي ليودق نهار سحب مريت زير شو ما نقزعي هما غيرو تسحبتات بابرات فقات كسعي خد وشتينا تلخان نجين أو وشتينا نبر تلخم للمرسوم صحي بياتي خواخوتي هم غيرنا نرينا خواخوتي او زوزن وشتيني وعملت تديكم زوزن قرفت اكثر هم غير خاف يلقى اول فتره انا ملسخا زي وعين عشكا عصرت حتى زي اجينا كومنت ملسلي بكا زيا وي بعل ختمه مرلا وي دفوت ساعتكون نغرو مالتي زمر مرزيا بزحت غزي توسد يመስلني ቻይና ናብ ሰማይ ወይ እውን ናብ ህዋ ሰደደቶም ሮኬታት ካብር ቁጥጥራ ወፃይ ኮይኖም እዮም እናተባለዩ እቲ ዝፍርሕ ነገር ግን አበየናይ ከባቢ ይወድቁ ይሆን ወይ እንደገና አበየናይ ሀገር ይወድቁ ይሆን ዝብል በጣዕሚ መፍርሕና ሆነ እዩ ማለት እዩ እዛ ቪዲዮ እዚያ ተኻትልና እንመለስ አይ ቻይና ወደ ሰማይ ያንጋጠጠን እንድንሄድ ተፈርዶብናል እንግዲህ ጓዶች ለማንኛውም ቻይና ከ5 ቀናት በፊት ወደ ጠፈር ያስመነጠቀችው ሮኬቷ ከቁጥጥሯ ውጭ ሆኖ ወደ ምድር እየመጣ እንደሚገኝ ዓለም አቀፍ መገናኛ ብዙሃን በስፋት እየዘገቡ ነው። ሁኔታው ከፍተኛ የሆነ ጭንቀት እንደፈጠረ ነው የሚገለጸው። የት ቦታ በትክክል መቼ ሊያርፍ እንደሚችል እስካሁን የታወቀ ነገር የለም። በተለይም ደግሞ የዓለም አቀፉ የኤሮስፔስ ተቋም ባወጣው መግለጫ እንዳስታወቀው ምናልባት ይህ ወደ ምድር እየመጣ ያለው ሮኬት ምናልባትም በአፍሪካ፣ በአሜሪካ፣ በደቡብ ምዕራብ እስያ እንዲሁም ደግሞ በሰሜን አሜሪካ አንዳንድ አካባቢ ሊወድቅ ይችላል የሚል ቅድመ ግምት ተሰጥቶታል። ነገር ግን በትክክል የት እንደሚያርፍ አይታወቅም። ከቁጥጥር ውጪ ሮኬት ከቁጥጥሯ ውጪ ሲወጣ ይሄ ለሶስተኛ ጊዜ ነው። ቻይና እንግዲህ የመጀመሪያው በደቡብ አፍሪካ በአንድ አፓርትመንት ላይ ወድቋል። ሁለተኛው ደግሞ በዛሬ ዓመት እንደምታስታውሱት በማልዲቪስ ዳርቻ ላይ ወድቋል። ሶስተኛውስ ያው ሀምልተኻተልናዮ ቻይና ናብ ሰማይ ሮኬት ሰሊዳ ነይራ ግን ካብር ቁጥጥራ ወፃይ ኮይንሎ አበየናይ ሀገር ወይ እንደገና አበየናይ ቦታ በትክክል ሀምሉ ዕልግና ይተፈልጠይ እንደገና ለመጀመሪያ ጊዜ ይሆነይ ንበሊ ሳልሳይ ጊዜ አዩ ይውለናሎ እዚ ቪዲዮ ማለት እዩ ካው እንደገና ኣብ ደቡብ አፍሪካውን ውዕል ነይሩ ሓደ ጊዜ ዝልሰደደቶስ ካብር ቁጥጥራ ኮይኑ ናብ ደቡብ ኮሪያ ናብ ደቡብ አፍሪካ ሀገር ወድቅ ነይሩ ማለት እዩና ሕዚ ግን አበየናይ ከባቢ ወቅዕ ይኸልብል ያው አይፍለጢ እዚ ሀገር ይመሓረና ማለት እዩ እሺ እስቲ ሕዚ ድማ መንግስት አሜሪካ ናይ መናፍስቲ ወይ ናይ ሰያጥን ሚስጥር ንብዙሕ ዓመታት ሒዝዎ ዝነበረ ሕዚ ግን ቅድሚ 2 መዓልቲ ይፋ ኮይኑሎ ወይ እውን ሓቂ ምዃኑ ተራጊፅሎ ማለት እዩ ስለዚ እዛ ቪድዮ እዚኣ ስምዕናያ ንመለስ እቲ ንብዙሓት ዓመታት ብምስጢር ተታሒዙ ዝነበረ ማለት እዩ ንፈልጠሉ ዕለትን ሰዓትን ቀሪቡ ማለት እዩ ብዛዕባ እዚኦም ብዙሕ ዶኩሜንታሪ ፊልም ተዓዚብኩም ክትኮኑ ትኽእሉ ኢኹም ብዛዕባ እዚኦም ብዙሕ ነገራት ርኢኹም ክትኮኑውን ትኽእሉ ኢኹም ማለት እዩ ብዛዕባ እዚኦም ግን ዓለምና ብጋህዲ ንኸይትፈልጥ ኣሜሪካ እንታይ ጌራትያ ማለት እዩ ብጋህዲ ንኸይትፈልጥ ኣሜሪካ ትናቶም ፋይላት ንዓመታት ዝኣክል ብምስጢር ሒዛቶ ፀኒዓ ነገር ግን እዞም ፍጥረታት እዚኣቶም ይፎ እዮም ዝበሃሉ መጀመርታ ግን ሓደሽ ዘለኹም ቋዕዳሓን መጻኹም ኮቤዝ ሃይማኖት ኣቡ ድብል ማለት እዩ
እናታት እንዳተባሃለ እውን ክትከይድን ኩሉ ክትምህዝን ልዕሊ ሃገራት ክትከውንን እዚኦም ይሕብርዋ እዮም ወይ ድማ እዚኦምን ምስጢር ይገልጹላ እዮም እንዳተባሃለ እውን ብዙሓት ክግለጽ ጸኒሑ ነገር ግን ኣብ ሳልስቲ ግን ኣብ ዝሓለፈ ማለት እዩ ዶናልድ ትራምፕ ከም ዝበሎ ሪሊስ ክግለጽ ከም ዝግብኦ ንህዝቢ ዓለም ክንገሮ ከም ዝግብኦ እቲ ናቶም ፋይላት ብምሉእ ክወፅእ ከም ዝግብኦ ተዛሪቡ ማለት እዩ ብመጀመርታ ግን ብዓይኒ እምነት ከስከ ንርአዮም ብፍላይ ናይ ሊቃውንቲ ማለት እዩ በዓል መጋቢ ሓዲስ ሮዳስ ፈልጥዎ ኢኹም ኣንድሮሜዳ ትብል መጽሓፍ ጽሒፉ ነይሩ እሱ ብጣዕሚ ሊቅዩ ናይ ቤተ ክርስቲያን ተማራማሪ ማለት እዩ እንታይ ከም ዝብል ንስማዕ እዮም ክልጥዮም ልጆችን በድንገት ጠልፈው ወስደው መመለሳቸው ነው። ደግሞ ከቤት እንስሳት ለምሳሌ ጥናቶች እንደሚጠቁሙት ላሞችን ምንም ደም ሳይፈሳቸው የተለያዩ የሰውነት አካላቸውን ቆርጠው መውሰዳቸው እንዲሁም ደግሞ የምድራችን እንግዳ ክስተት እንዲሆን ያደረገው ዋናው ነገር ነው። በእነዚህ ላይ ከምዚ ሮዳስ ተሐደሰ ሮዳስ ድበሎ ማለት እዩ መጋቢ ሓዲስ ዶክተር ብናይ መንፈሳዊ ዶክተሬት ደበለ ማለት እዩ ኣዝዩ ሊቅ ፍሉይ ተውህቦ ናይ ኣምላኽ ዘለዎ ማለት እዩ ንሱ ክጽሕፍን ክምህርን እንከሎ ማለት እዩ እንታይ ኢሉ ኣሎ ኣብቲ ኣንድሮሜዳ ማለት እዩ መጽሓፉ ብፍላይ ኣብዚ ኸዓ ከም ሰማዕኩሞ ክሳብ ንላምሲ እንታይ ክገብሩ ዝኽእሉ እዮም ማለት እዩ ንላምሲ ወሲዶም ክመልስዋ ዝኽእሉ ሓይሊ ከልዕሉ ዝኽእሉ ንደቂ ሰባት እውን እንታይ ክገብሩ ዝኽእሉ እዮም ማለት እዩ ሓይሊ ዘለዎም ረቀቕቲ ፍጥረታት እዮም ብፍላይ ግን እሱ ብፍላይ ኣብቲ ናቱ ቪድዮ እንድሕር ሪኢኹሞ እንታይ ኢሉ ይገልጾም እዚኦም ይብል ማለት እዩ ባኢድ ፍጥረት ብግእዝ ባኢድ ፍጥረት እንዳበለ እዮም ከምቲ ኣብ መጽሓፍ ይህነግ ዘሎ ማለት እዩ እንዳማሳሰለ ማለት እዩ ደቂ ሰብን ደቂ መናፍስቲ ምስ ደቂ ሰባት ምስ ተዋሃዱሲ እንታይ ዝበሃል ወሊዶም እዮም ማለት እዩ ኣይ ሰብ ኣይ መላእኽቲ ወሊዶም እዮም ካብኦም እውን ክኾኑ ይኽእሉ እዮም እንዳበለ እንዳማሳጠረ ዝምህር ዛዕባ እዚኦም ማለት እዩ ስለዚ እንድሕር ዓለምና ብጋህዲ ድሕር ኣለዉ ኢላ ድሕር ኣብ ባይታ ድሕር ገሊፃቶም ማለት እዩ ንዓለምና ኣዝዩ ትጽበዮ ዘሎ ነገራት እዩ anyway እንታይ እዩ ሓፈሻዊ ፍልጠኹም ካባኹም እውን ክንመሃር ዝኾነ ብዛዕባ እዚኦም ትፈልጥዎ እንተለኹም እቲ ፋይላት ተወፂኡ እውን ህዝቢ ዓለም ኣዝዩ ዝጽበዮ ዘሎ ፋይል እዩ ኢብን ከማን እዚ ትሪእዎ ዘለኹም ከዓ ኣብዚ ዝሓለፈ ዌብሳይት ማለት እዩ ዝዓበየ ዌብሳይት ከዓ ከምዚ ዝጽሒፉ ነይሩ ማለት እዩ ክግለጽ ከም ዝግብኦ ገለ ማለት እዩ ቴንኪዩ ኣሕዋት እሺ ቴንኪዩ ያቀኒልና ብሓፈሻ ማለት እዩ እዚ ሓውና ልወሎ ትክክል እዩ ማለት እዩ ማለት መብዛሕትኡ ግዜስ ምስ ቴክኖሎጂ ዝተተሓዙ ነገራት ኣሜሪካስ ምስ መናፍስቲ ትጋነያ ወይ እውን እዞም ቴክኖሎጂ ሰያጥን እዮም ዝሰርሕዎ ገለ ልበሃል እንዮ ማለት እዩ ዋላ እንዮ ዝኾነ መፅሓፍቲ ስለውፁ እንዮ ማለት ስለሱ ንሕደሊኹም ዋላ ኮመንት ተዋግዕ እንትኽእሉ ኢኹም ማለት እዩ ክምልሰልኩም ይኽእል እየ መፅሓፍቲ እንዮ ማለት እዩ ሓደ መፅሓፍ እንዮ ካብ ሓደ ክሳብ 4 ፓርቲ ዝኸደ እንዮ ማለት እዩ መፅሓፍ እንዮ ናይዞም ንዋግዕ ማለት እዩ ብመሓርኛ ዝተፃሓፈ ማለት እዩ ስለዚ ኣሜሪካስ ባዕላ ሕዝስ ይፋ ገይራቶን እያ ማለት እዩ ምስ ሰያጥን ትሰርሕ ከም ነበረት ወይ እውን መናፍስትስ ከም ዘለዉ ምስጢር ሒዞሞም ዝነበሩ ብዙሕ ዓመታት ሕዚ ግን ያው ግዜኡ ኮይኑ ወፂኦም ኣለዉ ማለት እዩና ብጣዕሚ ለፍርሕ ብጣዕሚ ማለት የጽልዩ ብጣዕሚ ምክንያቱ ወዲ ሰብ ምስ ሰይጣን ሃመይ ገይሩ ክሰርሕ ይኽእል ዝብል ምስ ናይና እውን ምስ ሃይማኖትና ምስ መፅሓፍ ቅዱስ ተታሒዙ እውን ብጣዕሚ ሕማቕ ዝኾነ ብጣዕሚ ፍርሕ ዝኾነ ታሪክ እዩ ያው ዝሮ ኣሜሪካ ምስ መናፍስቲ ወይ እውን ምስ ሰያጥን ሃም ትሰርሕ ግን ያው ባዕሎም እውን ይፋ ገይሮም ኣለዉ ማለት እዩ ክሳብ ሕዚ ሳብስክራይብ ለይገበርኩም ድሕሪኩም ትከታተሉ ግን ሕዚ ሳብስክራይብ ግበሩ ንዓና ብጣዕሚ ዓብዪ መባራትዒ እዩ ማለት እዩ ንቐጻሊ እውን ተዳሊና ለምህሩን ለዘናግዑ ፕሮግራማት ሒዝና ምንተ ንመጽእ ላይክ ሳብስክራይብ ምግባር ኣይትረስዑ ንሕዚ ግን ፕሮግራም ናብ ዘወድና ኣለና ሰላም ድሕና ኩኑ